ብሪላንት ስማርት ኮይኑ፣ በቃ ስማርት ሌጋንሲ። በቃ ብዛዕባ ተቃዋሚ ተዛሪበ ይፈልጥ። ኣብ ጎደና ሓርነት ወፂካ ከመይ ደኣ መሰለ ረኣዩልና፣ ሴማፎሮ ጌርና ኣለና፣ በዚ ቀጠልያ ትውለ ያላ ሕለፍ ተፈቂዳ ኣላ ማለት እያ፣ ቀያሕ ኣላ። ውሽማ መግቢ ፈቱ እዩ። ውሽማ መግቢ ፈቱ እዩ። ውሽማ መግቢ ፈቱ እዩ። ሰላም ሰላም፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒአኹ። ናይ ሎማዓንቲ ሒዘልኩም ዝመጻኹ ቪዲዮታት ንዓኹም ሰብ ዝናነይና ደስ ዝባሉ ቪዲዮታት እኒኡ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሩ። ክቡራት ተዓዘብቲ፣ እስከ ንኸድ ናብቶም ቪዲዮታትና ዘለዉ ክወስደኩም። ኣጥኒሰ ኣለኹ። እንታይ ጥንሲ? ጥንሲ ጋጢምኒ። ሰብኣይ፣ ሰብኣይ፣ እዚ መጀላ ነገር እናስዕልን ትብሊ። ራብዓይ እኮ እዩ ጥኒሰ ንብለክ ዘሎ። ካብ ኣርባዕተ፣ ኣንታ፣ ኣንታ፣ ኣንታ ካብ ኣርባዕተ ደፊንካያ። ኣንታ እቲ ማትሪክስ ብጥንሲ ዶ ክንፍትነካ ነይርና? ሓደጋ እኳ እዩ፣ ትጠንስ ኣይመሰለን። ኣንታ ክንደይ ክትደፍር? ከመይ፣ ከመይ ኢኺ ዝከናወነልካ ወዲ? ዋ፣ መጀመርያ እኳ ኣነ ኣብያ ነይረ። ደሓር ግን ኣብ ስምዒት ኣትየ። ወይ በረደ ይረኽቦ ዶ ይብል። ኣንታ ቁሩብ፣ ቁሩብ ኣይትስከፍን ዲኻ? ኣንታ ክንድዚኣ ነብሲ ሒዝካስ ገዛ ገዛ ኸይድካ ተጥንስ? ኣንታ እቶም ቆልዑት ክንዳኻ እዮም ድኾኑ ዶ? ወደይ ሃሪምኒ ኢልካ ክተስምዕ ክትመጽእ ኢኻ ዳ። ኣቱም ትፈልዎ? ቱፍ ክብለልካ እየ ንዓኺ። ሱቕ በል። ኦ። ሱቕ በል። ሰብረ። ኣታ ባይ ትብከ ባሞ፣ ክሕሰካ እኮ እየ። ኣንታ ሰመረ፣ ከተስምረለይ ኢለ ሰመረ ኢለካስ፣ ኣብ መንበስ ብስተይ መስማር ጌርካ ከተንኩለኒ እንታ። ኣቱም በርሀ፣ ውላድ እኮ ኣይጽላእን እዩ። ደሓር ከኣ እኮ ከብርሂና እዮም። ኣቲ እንታይ ከብርሂና እዚኦም ከረብሩብና እዮም። ሕጂ እንታይ ግበር ኢኻ ትብለኒ ዘለኻ? ናብቶም ስድራ ዳጓል ኬድካስ ጓልኩም ካባና ጠኒሳ ኣላ ክትብለለይ። ኣበይ? ናብቲ ስድራ? ኣነ ይከይድ። በል ክትፈልጥ ጓልኩም እንዳ ፋብሪካ ኣትያ ተመስሪሓ ወፂኣ ክብሎም። ኣታ ባባ ኣነ ፋብሪካ ድየ? እስኻ ደኣ ናይ መፍረ እወ። ወጠጦ እንተትኾነለይ ብእውነት ምሃብተምኩ ነይረ። ዋርድያ ገዲፈ ኣጣል ክሸይጥ ምውዓልኩ ነይረ። ኣቱም? ጡፍ በልዎም መበሊ፣ ጡፍ ክብለልኪ። ሱቕ በል። ሱቕ በል። ሕጂ እንታይ ኢኻ ትብለኒ ዘለኻ? ትኸደለይ ዲኻ ኣይትኸደለይን? ኣይከይድን እየ ዑጭ እብለካ ኣለኹ። እተን ደጥነስካየን ስለ ዝበዝሓ መፅየን ባዕለን፣ ካብ ወድኹም ጠኒስና ኣለና ይበላ። ሰሚዕኻኒ ኣለኻ? ኣብ ኣስመራ ድየ ጥነስካያ ስብል ክልተ ሰብ ተሪፎም ኸ ኣነን ኣዲኻን ኣጥንስ ፈትን፣ ፈትን ካልኣና መኩር፣ መኩር እሞ፣ መኩር። ዳን። እዚ ኤርትራዊ ጣዕ፣ ጣዕ ክብለካ ከሎ ሃሪሙ ሰለስተ ግዜ ጣዕ፣ ጣዕ፣ ፈጠጥ። ኣቲ ሸርሙጣ፣ ኢቲ ሰፍላን፣ ኢቲ ቆራይ ሓንካስ። ከመይ ኣለኺ? ክሽርሙጢ ትኽእል ገለ ኩሉ ትፈንፈና። ምግባር ዝሰኣነት ምግባር ብርቃ። መን ገብረኪ? ነኳዕ ጨታት ከያፊቶ ዘለኪ። መሸኒትክን ገለ ከያፊቶ ዝሓዘኪ መን ገብረኪ? ኣቲ ንእመ ስድሪ ላታ ኣቲ፣ ኣቲ ካብ ምጥሪ ናብ ምጥሪ ትፈላለቲ። ስጋብ ሕጂ ከይጠዓምኪ። ሽርሙጥ ወርሓ ኣቲ መዓረይ ስጠጥ። ክንስጠጥ ተፈጢርና ጣዕ፣ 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 ተብለዎ በበርዓዮ እዚ ኤርትራዊ። ጣዕ፣ ጣዕ ክብለካ ከሎ ሃሪሙ ሰለስተ ግዜ ጣዕ፣ ጣዕ፣ ፈጠጥ። ወስካ ክትርእዮ በዓል። እዋይ ሕፍረት። እዋይ ሕንከት። ካልእ እንታይ ይብል ኣሎ ውቃጥ ኣለካ? ካሊእ ደኣ በቃ ከምዚ ዋላ ሓንቲ የብላን። ካሊእ ደኣ ኣብዚኣ ኣላ ከዓ ክንዕርያ ኢና። ኣድግላ ኣብዚኣ ቀደም ዝተወቀጥናያ ዝሕልዋ ዝነበርኩ ወላዲተይ። ያ ጣጣ ኣድጊ? ሓሰበ። ኣቦኹ ተኣሲሩ ዝሰገን ከምዚ ትብሉ ሚዛኒ ብውሽጢ ፈሊጦም ኣነ ዘይፈልጦ ናይ ኣቦይ መፂኦም ኣብዚ ፈተውተይ መሲሎም ቀሪቦም ብገና ሓመዱ ብዙሓት ኣለሙኒ። ሻላ ኣብ ገዛይ ኣትዩ መሸኒተይ ስለ ዘይሃብክዎ እንታይ ኢልኒ ኣቦኣኒ 24 ዓመት ስለ ዘእሰረቶ ገረያ ኢልካ ትዛረብ ኢሎምኒ። It's okay። ንስኹም ናይ ደቂ ኣንስትዮ ብዙሕ ትዛረቡ ኣብ ኤሮጳ ኮይንኩም ማለት እዩ። I hope ኣምላኽ፣ I hope። ካብ ጸርፊ ሓሊፍኩም እንታይ ክትብሉ ኢኹም? እቲ ንዓይ ዘጉህየኒ እንታይ መስለኩም? ንስኹም ኣሕዋተይ ምዃንኩም። ናይ ብሓቂ ንስኹምሲ ኤርትራዋን ምዃንኩም ንዓይ የጉህየኒ። I am so sorry። ንስኹም ብርጌድ ንሓመዱ ኩኑ፣ ህግደፍ ኩኑ፣ ሓሰውቲ። ኣነ በደይን ኣቦይን ዝዓበኹ እየ። ኣደይ ክንዲ ኣደን ኣቦን ዘዕበየትና። ይሕደልዮ፣ ቀይሕ ሕብሪ ትርእይዎ ኣለኹም? ቀይሕ ለሚዶኒ። ኣብ ኣፍ ደገ ገዛ ሰብ ኣለዋ። I don't care። ኣቦኹ ተኣሲሩ ዝሰገን ከምዚ ትብሉ ሚዘን። ኣይ ኣደይ ክንዲ ኣደን ኣቦን ኣዕብያትኒ እያ። ቀይሕ ሕብሪ ትርእይዎ ኣለኹም? ቀይሕ ለሚዶኒ። ኣብ ኣፍ ደገ ገዛ ሰብ ኣለዋ። ኣብ ዩጋንዳ ዘለኹም መንእሰያት እዛ መልእኽቲ ንዓኹም እያ። ናይ HIV ኤድስ ቁጽሪ ኣብ ሃገረ ዩጋንዳ ይውስኽ ከም ዘሎ፣ መንግስቲ ዩጋንዳ ሓቢሩ፣ ከም ሴም ክብሎ ዝጸንሐ ዝሰማዕኩሞ ማለት እዩ። እዚ ዓይነት ናይ HIV መልከፍቲ ዝያዳ ኣብ ፍቱሓት ወይ ድማ ኣብ ዝተፋትሑ ፍትሕ ዘጋጠሞም ሰባት ከም ዝረአ እውን ኣብቲ ክስታይ ይገልጽ ማለት እዩ። እዚ ማለት ግን ብኻልእ ክትርድእዎ የብልኩምን ማለት እዩ። ሲንግል ኢኻ፣ መርዓ ዘይገበርካ እሞ HIV ናጻ ኢኻ ማለት ኣይኮነን። ተጠንቀቕ ኢለክኒ። ስለዚ ኣነ ኸ እንታይ ገይረ? ኣብ መጽናዕቲ ገይረ ማለት እዩ። ቁሩብሲ ሰርች ምስ ገበርኩ እስኪ እቲ ፐርሰንቴጅ ክሪኦ ፈቲነ ማለት እዩ። ሕጂ ብዚ እንታይ እዩ ዝብል? ኣብ ሲምፕል ተርምስ ኢልዎ። ሕጂ ኣባውት 4.9% ካብ 15 ክሳብ 49 ዕድመ ዘለዉ ዩጋንዳውያን፣ 4.9 ማለት እዩ። ኣብ ክሊ 15 ክሳብ 49 ዘለዉ ምስ HIV ይነብሩ ማለት እዩ። እዚ ሕጂ ብሲምፕል ተርምስ ክትሪኦ ከለኻ እቲ 4.9% ሲ ራፍሊ 5 ካብ 100 ሰባት ኣብ ዩጋንዳ ምስ HIV ይነብሩ ማለት እዩ። ተሰከምቲ HIV ኤድስ እዮም ማለት እዩ። ጭርቂ ወልውልለይ። ኣይጸረየትን ኣላ። ወልውልክለይ። ሳሮን ሳሮን መርዓተይ። ሕልምታተይ ሕልሚ ኮይኑ ከይተርፍ የፍርሃኒ። ምኽንያቱ ባህግን ክውንነትን በበይኑ ስለ ዝኾነ። ኩሉ ግዜ ባህጊ ኣብ ሕልሚ ተመርኪሱ ይኸይድ፣ ክውንነት ድማ ኣብ ጻዕሪ፣ ኣብ ግብሪ ተመርኪሱ ስለ ዝኸይድ። ስለዚ ኣነ ዝሓልሞ ሕልሚ ዓቢ ክኾን ይኽእል፣ ማእከላይ ክኾን ይኽእል፣ ንእሽተይ ክኾን ይኽእል። ግን ሕልምታተይ ሕልሚ ኮይኑ እንድሕር ተሪፉ፣ በቃ ብጣዕሚ ይፈርሕ። ከምዚ ልዕሊ ሞትሲ ሕልምታተይ ዘፍርሃኒ። እግዚኣብሔር ኣምላኽ ከዓ ዕድመ ጥዕና እንተሂቡኒ፣ ኩሉ በብደረጃ ሕልምታተይ ከተግብር ይደሊ ማለት እዩ። ሕልሚ ዘይብሉ ሰብ ክህሉ ይኽእል እዩ፣ ዘይክህሉ ይኽእል እዩ። ብዙሕ ትምልከተኒ ሕቶ እኮ እንተዘይኮነት፣ ግን ኣነ ከም ዝተረዳእኩዎ ካብ ሕሉፍ ተመክሮይ፣ ሕልሚ ዘይብሉ ሰብሲ ኣብ ዝኽርታት እዩ ዝነብር። ኣብ ከምዚኣ ዝገበርናያ፣ ኣብ ከምዚኣ ዝጨረምናያ፣ ኣብ ከምዚኣ ዝኸድናያ፣ ዝሓንበስናያ፣ ገለ ገለ ኢሉ ብዙሕ እቲ ግዜስ ኣብቲ ዝኽርታት እዩ ዘሕልፎ። ሕጂ ሕልሚ ዘለዎ ሰብ ዝኽርታቱ ኣብ ዝኸዶ የብሉን። ዝኽሪ ማለት ሰነድ እዩ። ኣበይ ይኸደካ? ናይ ዓሚ ዝገበርካዮ ኣይከደካን እዩ። ስለዚ ዘለኻዮ ሃዋሁ እዩ፣ ናይ ሎሚ ህይወት፣ ናይ ሎሚ መዓልቲ እዩ ሕልምኻ ጋህዲ ዝገብሮ። ስለዚ እቲ እዛ ዝበልካ፣ እዛ ክምልሳ እንድሕር ኮይነ፣ እዛ ሕልሚ ዘይብሉ ሰብ ብኸመይ ትፈልጦ ተልካኒ ግን፣ በቃ ሰብ ኣብ ሕልምታቱ እንድሕር ዘይነብር ኮይኑ ኣብ ዝኽርታት እዩ ዝነብር። ከምኡ ኮይኑ ይስምዓኒ። እዞም ጸዓዱ ይገርሞም እዩ፣ ክርእዩኒ ከለዉ ብጣዕሚ እዩ ዝገርሞም። እንታይ ዓይነት ቋንቋ ይዛረብ ኣሎ ይብሉ ኣለዉ። እንግሊዛዊ ወዲ ዝዓድና ሓውና ይመስልና እምበር፣ ወዲ ካልእ ዜጋ እንታይ ዓይነት ቋንቋ ይዛረብ ዘሎ፣ ካበይ እዩ መጺኡ ይብሉኒ ኣለዉ። ሕጂ የብሉኒ ኣለዉ። ጉዳይ ኣይኮነን፣ ኣነ ኢንጆይ ይገብር ኣለኹ። ኩሉ ገጸይ ሪኦም፣ ጸጉረይ ሪኦም፣ ኣከዳድናይ ሪኦም፣ ኩሉ ነገራተይ ሪኦም፣ እዚ ወዲ ዓድና እዩ፣ ትውልዲ ናትና እዮም ዝብሉኒ ኣለዉ። ጣጣ ሓወይ፣ ኣያ ጨዓይ መሲልካ ደኣ፣ ጸጉርኻን ጭሕምኻን ጨዓዊ፣ ዋ፣ ጨዓዊ እዩ ዝሕብሪ ሓቀይ። ጸጉርኻን ጭሕምኻን ብሎንድ ጌርካዮ፣ ከምዚ ወርቃዊ ዓይነት ሕብሪ ዘለዎ ደኣ፣ ሓቆም እዮም ክደናገሩ እዮም። ወዲ ዓዶም ክትመስሎም ኢኻ። ናብቲ ቁም ነገር ክንምለስ። ትግርኛ ክትዛረቡ እንከለኹምሲ ኣብተን ትነብሩለን ሃገራት እንታይ እዩ ዝቋንቋኹምሲ እንታይ ኮይኑ ይስምዖም? ኛምኛም ትብሉ ዘለኹም ኮይኑ ዶ ስምዖም? ከምኡ ዶ ብልኹም? ከምኡ ኢሎምኹም ፈልጡ ዶ? ከምቲ ንሕና ካልኦት ህዝብታት ቋንቋኦም ክዛረቡ እንከለዉሲ ኛምኛም ኮይኑ ዝስምዓና ወይ ሓንቲ ቃል ጥራሕ ዝዛረቡ ዘለዉ ኮይኑ ዝስምዓና፣ ከምኡ ዶ ስምዓኩም? ኣንቲ ሰብኣይ ደለኪ፣ ሰብኣይ ኣለኪ ዶ ሰብኣይ? ኣንተ ጋንዛ፣ ኣንተ ረሳሕ፣ ኣንተ ነውሪ ዋይ። እሞ ትግርኛ ሰምዕ ኢልክኒ። ኣንተ ሰብኣይ ደለኪ። ኣነ ብፍቕሪ ካብ ሳቐ ነዊሕ ገረ። ክሊንጋ ቁርሎ ድዩ? ፍቕሪ ክገብገብ የብለን ነበር ቁሪ ዳ የለን ማሙቕ እዩ ዘሎ። ተፍቅር መሰልካ እዩ። ያ። ካን ይብለካን እዩ። ቁዙፍ ኣለኪ ድዩ ይብልክን እሞ? ያ፣ ሓደ ጎበዝ ኣፍቂራ እንዴት ይግበር እሞ? ኣፍቂርኪ? እ? እሞ ሕጂ እንዲ ደኣ ትበረኪና ናይ ኣርበርታ እዮም ዝስተራ። Few moments later.